ኣገዳስነት ምግራብን ሓምላይ መደባትን ኩሉ ዝግንዘቦ ስለ ዝኾነ ልዑል ኣተኩሮ ተዋሂቡ ክስርሓሉ ምጽንሑ ይፍለጥ ሃገራዊ መዓልቲ ምግራብ ድማ ንዝተሰላሰለ መደባት ደቂቕ ብምግምጋም ናይ መጻኢ መደባት ንምስኣል ዓብይ ተራያ እትጻወት ዘኣገዳሲት ዕለት ሎሚ 15 ጉንበት ተዘኪራ ውዒላ ብርሃን ዓንደ መስቀል ዘዳለው ጸብጻብ ሻም ተወልደ ክቐርቦ እዩ ب15 ግንቦት ሃገራዊ መዓልቲ ምግራብን መበል 10 ዓመት ምጅማር ሓምላይ ወፍርን ፕሬዚደንት ኢሳያስ አፈወርቂ ላዕለዎት ሰበስልጣን መንግስትን ግንባርን ከምኡን ካልኦት ዕድማት ኣብ ዝተረኽብሉ ኣብ ኣስመራ ኣዳራሽ ሃገር ሜድያ ብዝተፈላለየ መሰናድኦታት ተዘኪሩም ፕሬዚደንት ኢሳያስ አፈወርቂ ኣብ ዘስምዖ ቃል ኣገዳስነት ምግራብን ሓምላይ መደባትን ኩሉ ዝግንዘቦን ሓድሽ ምህዞታት ዘየድልዮን ምዃኑ ጠቒሱ ኣብ ከምዚ ኣጋጣሚ ክለዓል ዝግብኦ ሕቶ እንተልዩ ኣገዳስነቱና ፈለጥና ምስ ልዑል ባህግና እንታይ ጌርና ዝብል ከም ዝኾነ ሓቢሩም ናይ ምግራብን ሓምላይ መሬትን ፕሮግራማትና ብዓይነት ብብዝሒ ብቦታን ስፍሓትን ብግዜን ተለካዕቲ ክኾኑ ብዘራቅነት ወይ ሳስተይነብሊ እናዓበዩ ይኸዱ ልዕሊ ኩሉ ከዓ ዝከናኸንን ዝሕሉን ዝቆጻጸርን ሓያል ስርዓት ምስ ብቑል ናይ ምርምር ትሕተ ቅርፂ እንተዘይሃልይዎ ዘረባን ባህግን ኮይኑ ዝደረግ ኣብ ዝሓለፈ 10 ዓመታት ዘካየድናዮ ፃዕርታትን ፍርኡን ዘጣዕስ እዩ እኳ ተዘይተባህለ ዝምስገን ነበር ኣብ ናይ ዝሓለፈ ዘይሰለጠ ፕሮግራማት ተማሂርናን ተሞኪርናን ንቅድሚት እናጠመትና ዝሓለፈና ምሊስና ኣፀፋ ንስጉም እናተላበቑ እዚ ዋዕላ ናይ መጻኢ ውዕዞ ዘድምዕ መርሃ ጎደና ሲኢሉ ክወፅእ እትዝቦ ሚኒስተር ሕርሻ አቶ ኣረፋይነ በርሀ ብወገኑ ሽዕኳት ዘሎ ብድሆ ኣመና ገዚፍ እቲ ኣብ 10 ዓመታት ዝተሰላሰለ ስራሓትካ ኣዝዩ ምቕሉል እንተኾነ መኽሰብናን ክሳራናን ከም ውፅኢቱ ከዓ ሚዛንና ንምፍላጥ ኣብ ጭቡጣት ናይ ስፍሓት ኣሃዛትን ንዕኦም ዘንጸባርቑ ካርታታትን ክሰፍሩ ስለ ዝነበሮም እቲ ዕማም ብዙሕ ኣካላት ዘሳተፈ መንባሩ ገሊጹ ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብወገኑ ዝበረሰ ኣግራብ ናብ ንቡር ንምምላስ ሓያል ጻዕርታት እኳ ክካየድ እንተጸንሐ ናብቲ ሸቶ ንምብጻሕ ሓያል ስራሕ ይጽበየና ከም ዘሎ ኣብርሂም እዚ ከምዚ ኢሉ እንከሎ ምድልዳልን ምዝላይን መሬት ሕርሻ ንኽሰፍሕ ከም ውፅኢቱ ድማ ፍርያምነት መሬትን እቶታውነትን ንኽዓቢ ሓምላይ ወፍሪ ደፋኢ ተራ ይፃወት ምህላው ክበርህ እንከሎ ብደረጃ ሃገር ኣስታት 300,000 ሄክታር ተሓዚኡ ከም ዘሎ ልዕሊ 40 ሚልዮን ፈልስታት ድማ ከም እተተኽለ ተሓቢሩም ኣብቲ ኣጋጣሚ ፕሬዚደንት ኢሳያስ አፈወርቂ ዝርከቦም ሰበስልጣን መንግስቲ ኣብ ቀጽሪ ሚኒስትሪ ዜና ኣብ ዝተዳለወ ቦታ ፈልስታት ተኺሎም ኣብ መወዳእታ ድማ ኣብ ዝሓለፈ 10 ዓመታት ብደረጃኮም ማሕበራትን ውልቀ ሰባትን ኣብ ንጥፈታት ምግራብ ልዑል ኣበርክቶ ዝገበሩ ብሚኒስትሪ ሕርሻ ዝተዳለወ ሽልማታት ተዓዲሉ ኣብ ዝኸምዚ ኢሉ እንከሎ ዞባ ደቡብ ኣብ ዝሓለፈ 10 ዓመታት ብዘካየደቶ መደባት ምዕቃብ ሓመድን ማይን ምግራብን ተሸላሚት ድማ ኮይና ኣብቲ ብምኽንያት መዓልቲ ምግራብን መበል 10 ዓመት ምጅማር ሓምላይ ወፍርን ዝተኻየደ ስነ ስርዓት ሚኒስተር ሕርሻ አቶ ኣረፋይነ በርሀ ነቲ ሽልማት ናብ ማሕዳሪ ዞባ ደቡብ አቶ ኤፍሬም ገብረ ክርስቶስ ኣረኪቦም ብዘይካዚ ብደረጃኮም ዓድን ውልቀ ሰብን ኣብ ቀላጥ ጎላጎል ኣብያተ እምነት ኣብያተ ትምህርትን ካልእ ከባቢታትን ኣድማዕ ንጥፈታት ሓምላይ ወፍሪ ንዘካየዱ ከከም ደረጃኦም ዝተፈላለየ ናውቲ ሕርሻ መልክዕ ሽልማት ዓዲሉ ኣብ ዞባ ጋሽ ባርካ ተረጋጊጹ ዘሎ ገስጋስ ጥዕናዊ ኣገልግሎት مرأيا نايتي عنا حزبنا محاسب صلاة زدقبره وفريو وكيل إيرنا أكل مبرهتو نزدالو تصاب ياسين صالح كأربايو أبزوبا قش بركة
ህዝቢ ካብ መጥቃዕትን ለበዳን ሕማማት ተገላጊሉ ጥዕንኡን ንኽዋሓስ ዝተግበረ ወፍሪ ኣድማዕ ውፅኢት ከም እተረኽቦ ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ልኡል ባንቴርጋ ሓቢሩ ኣብ ፈለማ እዋን ናጽነት ዝሰፍሐ ክፋልቲ ዞባ ካብ ሕክምናዊ ኣገልግሎት ተገሊሉ ምጽንሑ ዝጠቐሰ ዶክተር ልኡል ድሕሪ ናጽነት ብዝተገበረሉ ቆላሕታ ግን ዝርግሐ ሆስፒታላት ናይ 150 ሚእታዊት ማእከላት ጥዕና ናይ 200 ሚእታዊት መደበራት ጥዕና ድማ ናይ 240 ሚእታዊት ዕቤት ብምምዝጋብ ቁጥሪ ትካላት ብሓፈሻ 73 ከም ዝበጽሐ ኣነጺሩ ንክኢላዊ ዓቕሚ ሰብ ብዝምልከት ከኣ ቁጥሪ ሓካይም ብ200 ሚእታዊት ነርሳት ብ150 ሚእታዊት ተሓጋገዝቲ ነርስ ድማ ብ200 ሚእታዊት ከም ዝወሰኸ ኣብ ኩሉ ሸነኻት ዞባ ተዋፊሮም ድማ ጉቡእ ኣገልግሎት ይህቡ ከም ዘለዉ ገሊጹ ሳላቲ ዝተገበረ ጻዕር ድማ ቅድሚ 25 ዓመታት ቀታሊ ዝነበረ ዓሶ ለበድኡ ብ87 ሚእታዊት ክንክን ከሎ መጠን ሞት በቲ ሕማም ብ97 ሚእታዊት አንቆልቂሉ ኣብ ደረጃ ምቁጻር ክበጽሕ ክኢሉ ምህላው ነተን ካብ ትካላት ጥዕና ምሕድግ ኢለን ዝነብራ ነፍሱ ጽራት ዝተዋደደ መጸበይ እውን ኣብ ምንካይ ሞት ኣዴታትን ህፃናትን ልዑል ኣስተዋጽኦ ከም ዝገበረ ኣብሪሁ ሃገርና ኣብ ዝቐረባ ግዜ ብናይ ምቁጻር ዓሶ ከም ተሸለመት ይዝከር እዩ እዚ ከዓ ኣብ ዘመናኻ ኣዝዩ ርኡይ ዝኾነ ለውጢ ኣርኢና ኣለና ማለት እዩ እዚ ግን ብምትሕባር ከም ዝበልካ ኩለን መሻርክትን ህዝብን ምሳና ብሓንሳብ ኮይና ኢድን ጓንትን ኮይና ስለዝሰራሕና ጥራይ ዓሶ ከዓ ብህዝባዊ ሰረት ዘለዎ ክትከላኸሎ ትኽእል በይንኻ ስለዝሓከምካ ስለዘይኮነ ትካላት ጥዕና ነፍሲ ወከፍ ሰብ ካብ 10 ኪሎ ሜትር 70 ሚእታዊት ህዝቢ ጋሽ ባርካ ካብ 10 ኪሎ ሜትር ኣይርሕቕን ካብ ትካል ጥዕና ዘሎ ማለት እዩ ኣገልግሎት ረክብ ኣሎ ሓኻይም ምደብሉ ኣለዉ መድሃኒት ኣብ ግዜ ይበፅሕ ኣሎ መከላኸሊ ላምሲያ ይወሃብ ኣሎ ቀጻሊ ጎስጓስ ይካየድ ኣሎ ከባባዊ ፅሬት ህዝብን ብኩሉ ይግበር ኣሎ ብከምዚ ከዓ ዓሶ ኣብ ትሕቲ ደረጃ በፂሑ ኣሎ ማለት እዩ ቅቡል መለክዒታትን ደረጃን ዝሓለዎ ዞባዊ መወከሲ ሆስፒታል ኣብ ባረንቱ ምኽፋቱ ሕፅረት ደም ንምፍታሕ ናይ ደም ባንክ ኣብ ባረንቱ ምጅማሩ ብደብ ክላብዑ ዝኽእሉ ለበዳውያን ሕማማት ንምቁፅጻር ኣብ ኣፍ ደገ 14 ማእከል ውሸባ ምድኳኑ ኣብ ገስጋስ ጥዕና ብሓፈሻ ምቁፅጻር ተመሓላለፍትን ዘይተመሓላለፍትን ሕማማት ድማ ብፍላይ ዓብ ተራ ከም እተፃወተ ኣረዲዩ ብደባት ክመፀና ዝኽእል ምስ ዘሎ ናይዚ ተመሓላለፍቲ ሕማማት ኣብ ዓለም ዝረአ ዘሎ ንምቁፅጻር ብፍላይ ብሱዳን ኣብ 14 ሕጂ እዚ ናይ ኳራንቲን ወይ ከዓ መወሸቢ ዘመናዊ ዝኾነ ኮምፒውተራይዝ ዝኾነ ኩሉ ነገር በቲ ዓለም ጠልፎ WHO ዝደልዮ ሲስተም ብኸምኡ ንሰርሕ ኣለና ማለት እዩ ዝኾነ ካብ ደገ ዝመፅእ ሰብ መጀመርያ ናይ የሎ ፊቨር ክታበት ከም ዘሎ ካርድ ንሓትት ኢና ማለት እዩ ምክንያቱ የሎ ፊቨር ኣብ ናይ ጎረቤት ናይ ኣፍሪካ ሃገራት ስለ ዘሎ ከይኣትወና እታ ጣንጡ ከዓ ነቲ የሎ ፊቨር ተመሓልፍ ጣንጡ ኣብ ሃገርና ስለ ዘላ እዚ ስግኣ ስለ ዘለና ዝኾነ ናብ ኤርትራ ዝኣቱ ናይ የሎ ፊቨር ክታበት ካርድ ከም ዘሎ ንሓቶ ማለት እዩ ካልእ ብዶብ ዝመፅእ ኣራሳኒ ነገራት ዝኾነ ኣራሳኒ ማለት ፊቨር ዝርስን ዘለዎ መታታ ኮምፒውተር ባዕላይ ኣትፈልዮ ማለት እዩ ረስነ ድሕር ኣልዮ ዝኾነ ሲግናል ትበና ብኸምኡ ከዓ ነቲ ሰብ ከዓ ኢንቨስቲጌት ንገብሮ ማለት እዩ ካልእ ካብ ሱዳን ዲኻ ካልእ ዝመፅእ ናይ ሬሳ ኩነታት ኣሎ ንሱ ከዓ ብግቡእ ብምንታይ መይቱ በቲ ኢንተርናሽናል ሕጊ ዘማልአ ቀባብላ ሲልድ ምዃኑ ኣብ ማውቱ ብምንታይ ከም ዝሞተ ዴዝ ሰርቲፊኬቱ ብግቡእ መቋፃፀሪ ሲስተም ኣለና ብምዃኑ ንቋፃፀሮ ብምኽንያት ጽምብል ብራዊ ኢዮቤል ናጽነት ሎሚ 15 ጉንበት ኣብ ከተማ ኣስመራ ውድድር ማራቶንን ሓበራዊ ጉያን ተኻይዱ ኣብዚ ሰዓት 8 ንግሆ ዝጀመረ መደብ ብኣሽሓት ዝቑፀሩ ተምሃሮ ነበርቲ ስፖርታውያንን ዲፕሎማስኛታትን ተሳቲፎም ኣብ መወዳእታ ኣብቲ ንልዕሊ 2 ሰዓታት ዝቐፀለን 42 ኪሎ ሜትር ዝሸፈነን ውድድር ማራቶን ቀዳማይ ፍረዝጊ መኮነን ካልኣይ መሐመድ ኑር ሁሴን ሳልሳይ ድማ ተስፋ ህይወት ገብረ ትንሳኤ ኮይኖም ተዓዊቶም ካብ ቀዳማይ ክሳብ 10 ንዝወፁ ኣትሌታት ካብ 50,000 ክሳብ 2,000 ናቕፋ ዝዝርጋሕ ገንዘባዊ ሽልማት ክወሃብ እንከሎ ብጋንታ ድማ ጋንታ ሚኒስትሪ ምክልኻል ተዓዋቲት ዋንጫ ኮይና ኮሌጅ ሕርሻ ሓመልማሎ ከም ኣካል ናይቲ ውፅኢት ምርምራዊ ስራሓቱ ናይ ሓረስቶት ንምሕባርን ከም ተመክሮታት ንምቕሳምን ዘካይዶ ዕማማት ኣብ ውሁድ ምክልኻል ባልዓትን ሕማማትን ኣሕምልትን ዘተኮረ ስልጠና ሂቦም
ኣብቲ በቐንዱ ኣብ ኣሕመልቲ ካብኡ ናብኡ ድማ ኣብ ድንሽ ኮሚደረን ሽጉርትን ኣተኪሩ ብ11-12 ጉንበት ዝተዋሃበ ስልጠና ካብ ንኡስ ዞባታት ኣተከሌዛን ሓጋዝ ከረንን ሓመልማሎን ዝተዋሃበ 30 ሓረስቶት ተሳቲፎም ተሓጋጋዚ ዲን ኣካያዳዊ ጉዳያት ኮሌጅ ፕሮፌሰር ወልደ ኣምላኽ ኣርኣያ ኣብ ዝስምዖ ቃል እቲ ስልጠና ረብሓ ሓረስቶት ኣብ ዝብርኸሉ መድያት ዘተኮረ ምዃኑ ብምግላጽ መቐፅልታ ናይቲ ሓረስቶት ብምትብባዕን ብምስልጣንን ጽሩይን ምእኩትን ምህርቲ ንምርካብ ዝግበር ዘሎ ጻዕሪ ከም ዝኾነ ኣብርሂቦም እቲ ስልጠና ፀረ ባልዕ መድሃኒታት ካብ ጥቕሙ ጉድኣቱ ናዕበይ ይመጽእ ብምህላው ሓረስቶት ብሓገዝ ሰብ ሞያ ክጥቀምሉ ከምኡውን ዓይነታት ሓመድ ባልዓት ዝፋረይሉ ኩነታት ኣጠቓቕማ ማይን ድኹዕን ወቕቲ ምቅያር ዘርእን ካልእን ብምጥቃም ኣብ ምክልኻል ዘድሓበ ንጥፈታት ከካይዱ ዘስተምህር እዮም ኣብ መወዳእታ ተሳተፍቲ ዝተዋሃቦም ትምህርቲ ኣብ ግብሪ ከውዕልዎን ናብ ካልኦት ሓረስቶት ከሰጋግርዎን ድልዋት ምህላዎም ብምግላጽ ከምዚ ዓይነት ስልጠናታት ክቕጽል ተላብዮም